ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ወታደራውያን መራሕቲ ኢትዮጵያን ትግራይን ኣብ ናይሮቢ ልዝብ ክጅምሩ ምዃኖም ምግላጹ፣ ሰራዊት ሓርነት ኦሮሞ ኣብ ከተማ ነቐምተ ከቢድ ውግእ ከም ዝኸፈተ፣ ሁማን ራይት ዎች ብዛዕባ ስምምዕ ትግራይን ፈደራልን ዘቕረቦ ጻውዒት፣ መራሒት ፊንላንድ ካብ ዝቐረበላ ክስታት ናጻ ምባላን ዘጠቓለለ ክኸውን እዩ። ኣብዛ ቻናል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ላዕለዎት ወታደራውያን መራሕቲ ኢትዮጵያን ትግራይን ጽባሕ ሰኑይ 7 ሕዳር ኣብ ናይሮቢ ኬንያ ክራኸቡ ምዃኖም ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣምባሳደር ሬድዋን ሁሴን ሓቢሩ። ኣምባሳደር ሬድዋን ነዚ ዝሓበረ ነቲ ኣብ ቀረባ እዋን ኣብ ደቡብ ኣፍሪቃ ከተማ ፕሪቶርያ ዝተበጽሐ ስምምዕ ሰላም ክልቲኦም ወገናት ኣመልኪቱ ኣብ ኣዲስ ኣበባ ንዝመደበሮም ዲፕሎማሰኛታት ወጻኢን ማሕበረሰብ ዓለምን መብርሂ ኣብ ዝሃበሉ ኣጋጣሚ እዩ። እቲ ኣምባሳደር ኣብ መብርሂኡ ነቲ ስምምዕ ሰላም ናብ ባይታ ንምውራዱ ዘኽእሉ ንጥፈታት ድሮ ከም ዝተጀመሩ ብምግላጽ፣ ገለ ካብቶም ስምምዓት ብቕልጡፍ ክትግበሩ ከም ዝደሊ ጠቒሱ። ሓደ ካብኡ ኣብ መንጎ ወታደራውያን መራሕቲ ክልቲኦም ወገናት መድረኻት ዘተ ምምችቻእ ምዃኑ ኣፍሊጡ። መግለጺ ሚኒስትሪ ወጻኢ ጉዳያት እታ ሃገር ከም ዘመልክቶ፣ ወታደራውያን መራሕቲ ክልቲኦም ወገናት ድሮ ብቴሌፎን ዝርርብ ኣካይዶም ጸኒሖም እዮም። እቶም ወታደራውያን መራሕቲ ብዛዕባ ዝስዕብ ስጉምታት ንምዝርራብ ሶኒ ብኣካል ኣብ ናይሮቢ ክራኸቡ ምዃኖም ተገሊጹ። ንክልቲኦም ወገናት ወኪሎም ዝርከቡ ወታደራውያን መራሕቲ ግና በዓል መን ከም ዝኾኑ ዛጊት ኣይተፈልጠን ኣሎ። በዚ መሰረት ሓለፍቲ ምክልኻል ፈደራልን ወታደራውያን መራሕቲ ሓይልታት ትግራይን ብኣካል ተራኺቦም ብዛዕባ ምፍታሕ ኣጽዋር ክዘራረቡ ምዃኖምን ንሓይልታት ትግራይ ኩነታት ምምቻእን ብዛዕባ ዝምልከት ጉዳያት እቲ ካልእ ቀዳምነት ዝወሃቦ ዛዕባ ምዃኑ እቲ ኣማኻሪ ቀዳማይ ሚኒስትር ገሊጹ። ኣምባሳደር ሬድዋን ቀጺሉ፣ ዕጥቆም ምስ ኣውረዱ ክልል ትግራይ ከም ካልኦት ክልላት ናይ ገዛእ ርእሳ ፍሉይ ሓይሊ ክቆመላ ምዃኑ ኣብሪሁ። ዕጥቂ ምፍታሕን ምቋም ፍሉይ ሓይሊ ጸጥታ ናብ ክልልን ክንብል እንከለና ገለ መሻርኽቲ ግር ክብሎም ይኽእል እዩ። ክልላት ግና ናይ ገዛእ ርእሰን ሓይሊ ጸጥታ ኣለወን። ክልል ትግራይ ከኣ ናይ ገዛእ ርእሳ ሓይሊ ጸጥታ ክህልዋ ንዘለዋ መሰል ኣይንኽሕደን ክብል እዩ ገሊጹ። ኣምባሳደር ሬድዋን ሁሴን ኣተሓሒዙ፣ ክልል ትግራይ ሓይሊ ፖሊስን ፍሉይ ሓይሊ ጸጥታን ከም ዝህልዋ ጠቒሱ፣ እዚ ሓይሊ ግን ተጸዋዕነቱ ንሓደ ሰልፊ ዘይኮነስ ንክልላዊ መንግስቲ ትግራይ ከም ዝኸውን ኣረዲኡ። ብተወሳኺ እቲ ኣምባሳደር ብዛዕባ እቲ ኣብ መንጎ መንግስቲ ፈደራልን ህወሓትን ድሕሪ 10 መዓልታት ዝርርብ ዝተበጽሐ ስምምዕ ሰላም ደቡብ ኣፍሪቃ ቀጻሊ ስጉምታት ኣፈጻጽማ እቲ ስምምዕ ካብ መሻርኽቲ ሃገራት ትጽቢት ዝግበረሎም ነገራት ኣብሪሁ። ኣምባሳደር ሬድዋን ኣብቲ ኣብ ኣዲስ ኣበባ ዝሃቦ መብርሂ፣ ኲናት ብቕልጡፍን ንሓዋሩን ከም ዘብቅዕ ምግባር እውን ካብቲ ብቐዳምነት ዝዝረበሉ ጉዳይ ምዃኑ ገሊጹ። ንሱ ኣስዒቡ፣ ጎነጽ ዘስዕቡ ፕሮፓጋንዳታት እውን ደው ክብሉ ከም ዘለዎም ኣብ መግለጺኡ ኣገንዚቡ። እቲ ስምምዕ ሓይልታት ትግራይ ቀለልቲ ኣጽዋር ኣብ ውሽጢ 30 መዓልታት ንኽፈትሑ ዝብል ገደብ ግዜ እኳ እንተቐመጠ፣ እቲ ንኣስታት 2 ዓመታት ኣቋሪጹ ዝጸንሐ መሰረታዊ ኣገልግሎታትን ሰብኣዊ ረድኤትን ብሰንኪ እቲ ኲናት ካብ ምጅማሩ ኣትሒዞም ዝተመዛበሉ ነበርቲ ትግራይን መዓስ ከም ዝምለሱ ኣብ ዝምልከት ግን ዝተቐመጠ ገደብ ግዜ የለን። ከምኡ እውን ሓይልታት ኤርትራ ካብታ ክልል ዝወጽሉ ኩነታት ኣብቲ ስምምዕ ግልጺ ኣይተገብረን። መንግስቲ ኢትዮጵያን መራሕቲ ህወሓትን ነቲ ን2 ዓመት ዝጸንሐ ኲናት ሓድሕድ እታ ሃገር ንምቁራጽ ዘላቒ ስምምዕ ምቁራጽ ተጻብኦታት ዝፈረሙ ኮይኖም፣ እቲ ብረቡዕ 2 ሕዳር ኣብ ፕሪቶርያ ዝተበጽሐ ስምምዕ እቲ ን2 ዓመት ዝቐጸለ ደማዊ ኲናት ትግራይ ንሓዋሩ ከብቅዕ፣ ሓገዝ መሰረታውያን ኣገልግሎታት ምጅማርን ዶብን ግዝኣታዊ ሓድነትን ሕጊ ሃገርን ክኽበርን ዝዓለመ ምዃኑ እዩ ዝግለጽ። ፈደራላዊ መንግስቲ ኢትዮጵያን ሓይልታት ትግራይን ግርጭታቶም ብሰላማዊ መንገዲ ክፈትሕዎ ምስምምዖም ካብ ዝተፈላለዩ ወገናት ናይ ሓጎስ መግለጺታት ኣብ ዝውሕዘሉ ዘሎ እዋን፣ ሁማን ራይት ዎች ዝበሃል ንመሰላት ደቂ ሰባት ዝጣበቕ ትካል መተሓሳሰቢ ኣቕሪቡ። እቲ ኣህጉራዊ ተጣባቒ መሰላት ኣብ ዘቕረቦ መተሓሳሰቢ፣ መስርሕ ስምምዕ ሰላም ኢትዮጵያ ብግቡእ ክሰርሕ እንተኾይኑ፣ ኣህጉራዊ ማሕበረሰብ ዓለም ናጻ ዝኾኑ ናቱ ተዓዘብቲ ናብቲ ዞባ ክልእኽ ኣለዎ ኢሉ። ኣብ ውሽጢ እዚ ዝሓለፉ ክልተ ናይ ኲናት ዓመታት ብኹሎም ወገናት ዝተረኣየ ምግሃስ ሰብኣዊ መሰላትን ዕንወትን ከይድገም ዝፍራሕ እንተኾይኑ፣ ብቐረባ ዝከታተል ኣካል ኣህጉራዊ ማሕበረሰብ ኣብቲ ዞባ ክዋፈር ሁማን ራይት ዎች ጸዊዑ ኣሎ። እቲ ዝዋፈር ጉጅለ ድሕነት ሰላማውያን ህዝብታት ዝከታተል፣ ኣብቲ ዞባ ክንቀሳቐሱ ንዝደልዩ ጋዜጠኛታት ውሕስነት ከም ዘለዎም ምርግጋጽ፣ ከምኡ እውን ኩሎም ወገናት ነቲ ዝፈረሙሉ ስምምዕ ከም ዘኽብሩ ምርግጋጽ ገለ ካብ ዕማማቱ ክኸውን እዩ ጻውዒት ቀሪቡ ዘሎ። ኣብታ ካብ ኣዲስ ኣበባ ንሸነኽ ምዕራብ 330 ኪሎ ሜትር ርሒቓ እትርከብ ከተማ ነቐምተ ምስ ሰራዊት ሓርነት ኦሮሞ ከቢድ ተኹሲ ከም ዝተወልዐ ምንጭታት ኣረጋጊጾም። ዕጡቓት ሰራዊት ሓርነት ኦሮሞ ሎሚ ንግሆ ናብታ ከተማ ብምእታው ኣብ ልዕሊ ሓይልታት ጸጥታ መንግስቲ ተኹሲ ከም ዝኸፈቱ ሓደ ምእንቲ ድሕነቱ ሽሙ ከይግለጽ ዝሓተተ ነባሪ እቲ ከባቢ ሓቢሩ። ሎሚ ሰንበት ወጋሕታ ዝኾነ ሰብ ምንቅስቓስ ከይጀመረ ናብታ ከተማ ኣትዮም። ኣብ ማእከል ከተማ ብርቱዕ ምልውዋጥ ተኹሲ ኣሎ። ኣብ ውሽጢ ገዛና ኮፍ ኢልና ተኹሲ ንሰምዕ ኣለና ይብል እቲ ነባሪ። ብመሰረት እቶም ምንጭታት፣ እቲ ተኹሲ ኣብ ከባቢ ወተሃደራዊ መዓስከር እቲ ኣብታ ከተማ ዝዓስከረ ሰራዊት እዩ ተኸፊቱ ዘሎ። ካልእ ነባሪ ኣብ ዝሃቦ ቃል ድማ ኣብታ ከተማ ዝኾነ ምንቅስቓስ ከም ዘየለን እቶም ዕጡቓት ናብታ ከተማ ኣትዮም ተኹሲ ከም ዝኸፈቱን ሓቢሩ። ብወገን መንግስቲ ዛጊት ዝተባህለ ነገር የለን። ናይ ዓይኒ መሰኻኽርን ግዳያትን ከም ዝገለጽዎ፣ እዚ ዝኸውን ዘሎ መንግስቲ ኢትዮጵያ ኣብ ምዕራብ ወለጋ እትርከብ ንእሽቶ ከተማ ቢላ ንዝኣተዉ ዕጡቓት ዕላማ ብምግባር ዘካየዶ መጥቃዕቲ ሰብ ኣልቦ ነፋሪት ብዙሓት ሰላማውያን ሰባት ከም ዝሞቱ ምስ ተነግረ እዩ። ኣብዚ ሰሙን እዚ ሰራዊት ሓርነት ኦሮሞ ልዕሊ ሸውዓተ ወረዳታት ምዕራብ ወለጋ ከም ዝተቖጻጸረ ተገሊጹ እዩ። ኣብ ኣሜሪካ ዝመደበሩ ኣህጉራዊ ወሃቢ ቃል እቲ ሰራዊት ኦዳ ተርቢ፣ ሰራዊቶም ነዚ ስርሒት ከም ዝቕጽሉን ኣብ ምዕራብ ኢትዮጵያ ንዝርከቡ ወተሃደራውያን መዓስከራት ዕላማ ከም ዝገብርን ገሊጹ ኣሎ። ኣብ ከም በዓል ማንዲ ዝኣመሰላ ኣብ ዞባ ምዕራብ ወለጋ ዝርከባ ዝተቖጻጸርወን ከተማታት ባንክታት ተዘሚቱ ኣብያተ ጽሕፈት መንግስቲ ከም ዝዓነወን ዝግለጽ ኮይኑ፣ እቲ ጉጅለ ግን ነቲ ክስታት ይነጽጎ እዩ። እቲ ጉጅለ ነዚ መልሲ ክህበሉ እንከሎ ድማ፣ ሓይልታት መንግስቲ ኣብ ናይ ምምሕዳር ኣብያተ ጽሕፈታት ዓስኪሮም ጸኒሖም። ሓይልታትና ዕርዶም ክሰብሩ ኣብ ዝፈተኑሉ እዋን ኣብያተ ጽሕፈት መንግስቲ ክዓኑ ይኽእል እዩ ክብል ኦዳ ተርቢ ተዛሪቡ ኣሎ። ቀዳመይቲ ሚኒስተር ሃገረ ፊንላንድ ሳና ማሪን ዝሓለፈ ነሓሰ ኣብ ሓደ መደብ ምዝንጋዕ እንዳሳዕስዐት ዘርኢ ቪድዮ ድሕሪ ምዝርግሑ፣ ብጉድለት ስነ ምግባርን ምዝንጋዕ ሓላፍነትን ካብ ዝቐረበላ ክሲ ናጻ ከም ዝተባህለት ይግለጽ ኣሎ። እታ ጓል 36 ዓመት ቀዳመይቲ ሚኒስተር ምስ መሓዙታን ካልኦት ፍሉጣት ሰባትን እናሳዕስዐት ዘርኢ ቪድዮ መሊቑ ድሕሪ ምውጽኡ ነብሳ ክትከላኸል እያ ጸኒሓ። ሓያለ ሰባት እቲ ተግባር እታ ቀዳመይቲ ሚኒስተር ክብርን ድሕነትን ፊንላንድ ዝሃሲ ተግባር እዩ ክብሉ ዝተሰምዖም ቅሬታ ክገልጹ ጸኒሖም እዮም። እንተኾነ ሚኒስተር ፍትሒ እታ ሃገር ቶማስ ፓይሲቲ እቲ ተግባር ሳና ማሪን ሸለልትነት ንሓላፍነታ ዘርኢ ኣይኮነን፣ ንሳ ሓላፍነታ ዕሽሽ ኣይበለቶን ክብል ይምጉት። ፓይሲቲ እታ ቀዳመይቲ ሚኒስተር ምስ ሓላፍነታ ኣብ ዝተኣሳሰር ዘይሕጋዊ ተግባር ፈጺማ ወይ ሓላፍነታ ዘንጊዓ ንዝብል ክሲ ዘራጉድ ዝኾነ ምኽንያት ከም ዘየለ እዩ ዝገልጽ። ገለ ሰባት ኣብቲ ቪድዮ ናርኮቲክ ዝብል ድምጺ ይስማዕ እዩ ዝብል ርእይቶ ድሕሪ ምቕራቦም፣ ንዝተፈጥረ ጥርጠራ ምርኩስ ብምግባር እታ ቀዳመይቲ ሚኒስተር መርመራ ዕጸ ፋርስ ኣካይዳ እያ። ዝተረኽበ ውጽኢት ግን ካብ ተጠቃምነት ዕጸ ፋርስ ናጻ ምዃና እዩ ተገሊጹ። እቲ መደብ ትልሂት ኣብ ሓደ ካንሸሎ መንበሪ ገዛ ውልቀ ሰባት ዝተቐድሐ ኮይኑ፣ ኣብቲ ምሸት እታ ቀዳመይቲ ሚኒስተር ምስ መሓዙታ ናጻ ኮይና ክትስዕስዕ ዘርኢ ምዃኑ ክረአ እዩ ጸኒሑ። ነዚ ኣመልኪቱ ካብ ጋዜጠኛታት ዝቐረበላ ሕቶ ክትምልስ እንከላ እታ ቀዳመይቲ ሚኒስተር፣ "ኣነ እውን ሰብ እየ፣ ኣብዚ ድብንብን ዝበለ እዋን ሓጎስ፣ ብርሃንን ምዝንጋዕን እደሊ እየ" ክትብል እያ መሊሳ። እዚ ክስተት ድማ ሓያሎ ደቂ ኣንስትዮ ንቀዳመይቲ ሚኒስተር ሳና ማሪን ክድግፋ ገይርዎ ነይሩ እዩ። መንግስቲ ኡጋንዳ ኣብታ ሃገር ዘስፋሕፍሕ ዘሎ ሕማም ኢቦላ ንምቁጽጻር ዝኣዘዞ ምዕጻው ክልተ ዞባታት ብሰለስተ ቅነ ክናዋሕ ምዃኑ ኣፍሊጡ። እቲ ኣብ ማእከላይ ኡጋንዳ ጀሚሩ ናብ ከተማ ካምፓላ ዝርከቦ ዝተፈላለየ ዞባታት እታ ሃገር ኣስፋሕፊሑ ዘሎ ሕማም ኢቦላ፣ መንግስቲ እታ ሃገር ኣስጋኢ ኣይኮነን ኢሉ እኳ እንተነበረ፣ ኣብዚ እዋን እዚ ካብ ቁጽጽር ወጻኢ ከይከውን ሰጊኡ ከም ዘሎ ማዕከናት ዜና እታ ሃገር ገሊጸን። ዛጊት ብውሕዱ 50 ሰባት በቲ ሕማም ከም ዝሞቱ ኣብ ዝገለጸሉ ዘሎ እዋን፣ ልዕሊ 150 ሰባት በቲ ቫይረስ ተለኺፎም ከም ዘለዉ ዓለማዊ ውድብ ጥዕና ኣፍሊጡ። ሚኒስተር ጥዕና ዩጋንዳ ሩት ጄን ኣሳንግ ንኣጃንስ ፍራንስ ፕረስ ኣብ ዝሃበቶ ቃል፣ ዞባታት ሙቡንደን ካሳንዳን ንተወሳኺ 21 መዓልታት ኣብ ትሕቲ ሰዓታት እቶ እቶ ክጸንሓ፣ ከም ባራት፣ ዕዳጋታት፣ ቤተ ክርስቲያናትን ዝኣመሰሉ ህዝባዊ ቦታታት ክዕጸዉ ምዃኖም ድማ ኣፍሊጣ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።